ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ቀዳም 5 ጥቅምቲ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ሚኒስትሪ ሕርሻ ንድሕነት መግቢ ዝዓለመ ሃገራዊ ዓውደ ዘተ ኣብ ኣስመራ ኣቃኒዑ። ኣብ ዞባ ማእከል ብምኽንያት ኣህጉራዊ መዓልቲ መምህራን ኣብነታውያንን ገዳይምን መምህራን ኣፍልጦ ተዋሂቡ። ኣብ ከተማ ከረን ኣብ ዕቃበ ጥንታውያን ህንጻታት ዘተኮረ ዓውደ ዘተ ተኻይዱ። ፖላንድ ንዝመጽእ ዓመት ዘገልግል ክብረ ወሰን ዝሓዘ ወተሃደራዊ ባጀት ሰሊዓ። ኣርጀንቲና ኣብ ትሕቲ ግዝኣት ብሪጣንያ ዘለዋ ደሴታታ ንምምላስ እተካይዶ ጻዕሪ ከም እተሐይሎ ገሊጻ። ዕጡቓት ጉጅለታት ሄይቲ ብዘካየድዎ መጥቃዕቲ ብውሕዱ 70 ሰባት ሞይቶም። ሚኒስትሪ ሕርሻ ኣብ ድሕነት መግቢ ዘተኮረ ናይ ክልተ መዓልታት ሃገራዊ ዓውደ ዘተ ኣብ ኣስመራ ኣቃኒዑ። ህዝባዊ ርክባት ናይቲ ሚኒስትሪ ንዝለኣኾ ጸብጻብ ገረመስቀል ገረዝግሄር ከቕርበልና እዩ። ሚኒስትሪ ሕርሻ ዝወደቦ ሓረስቶትን ኣመስራሕቲ ትካላትን ኣብ ድሕነት መግቢ ዘለዎም ኣፍልጦ ንምዕባይ ዝሕግዝ ሃገራዊ ዓውደ ዘተ፣ ድሕነት መግቢ ናይ ኩሉ ሓላፍነት እዩ ብዝብል ቴማ ብ3ን 4ን ጥቅምቲ ኣብ ኣስመራ ተቓኒዑ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዘስምዖ መኽፈቲ ቃል፣ መግቢ ብቐጥታ ምስ ህይወት ዝተተሓሓዘ ብምዃኑ፣ ካብ ኣፍረይቲ ክሳብ ተጠቀምቲ ኣብ ዘሎ መስርሕ ድሕነቱን ጽሬቱን ዝተረጋገጸ ክኸውን ከም ዝግባእ ሓቢሩ። ምሕላው ድሕነት መግቢ ሓላፍነት ኩሉ ዜጋ ከም ዝኾነ ጠቒሱ ድማ፣ ሚኒስትሪ ሕርሻ ዝሓንጸጾ መርሓ ጎደና ውሑስን መኣዛውን መግቢ ንኹሉ ኣብ ኩሉ ኣብ ግብሪ ንምትርጓም፣ ኣፍረይትን መስራሕቲ መግብን ኣፍልጦም ከዕዝዙ ተላብዩ። ኣብቲ ካብ መፍረ ክሳብ ምምጋብ ዝኸይድ መስርሕ ስርዓተ መግቢ፣ እቲ ዘድሊ ንጽህና ምስ ዘይዝውተር ብከላ ክኽሰት ስለ ዝኽእል፣ መግቢ ዝምስርሓ ትካላት ኣብዚ መዳይ እዚ ዕቱብ ጥንቃቐ ክገብራ፣ ሕርሻዊ ንጥፈታት ዝካየደሉ ከባቢ ካብ ብከላ ንጹህ ክኸውን፣ ኣብ ምምስራሕ መግቢ ዝነጥፉ ሰራሕተኛታት ድማ ናይ ጥዕና መረጋገጺ ወረቐት ክህልዎም ከም ዝግባእ እውን ተሓቢሩ። ብዘይካዚ፣ ኣብ ድሕነት መግቢ ካብ ብከላ፣ ቅኑዕ ኣገባብ ንጥፈታት ሕርሻን ምምስራሕ መግብን፣ ከምኡውን ኣብ ድሕነት መግቢ እንስሳን ምዕቃብ መግብን ዘተኮረ ወረቓቕቲ ብሰብ ሞያ ቀሪቡ። ኣብ መወዳእታ፣ ተሳተፍቲ ዝተሓንጸጸ መደባት ስራሕ ንምዕዋት፣ ሓረስቶት ምስ ዘለዎም ጽበት ቦታ መኽዘኒ ፍርያት ክዳለወሎም፣ ጸገማት መጓዓዝያ ፍታሕ ክናደየሉ፣ ናብ ሩባታት ዝድርበ ጓሓፋት ማይ ስለ ዝብክል መግትኢ ክግበረሉ፣ ከምኡውን ፈቐዱ ዝሽየጥ ዘይሕጋዊ ጸረ ባልዕ መድሃኒት ደው ንምባል ስጉምቲ ክውሰድ ዝብል ለበዋታት ኣሕሊፎም። ኣብቲ ዓውደ ዘተ ካብ መላእ ሃገር ዝተዋጽኡ ወከልቲ ሓረስቶት፣ ትካላት ምምስራሕ መግቢ፣ ኣብነታውያን ሓረስቶት፣ ኣባላት ዞባዊ ቁጽጽር ሕርሻን ካልኦት ዕዱማትን ተረኺቦም ነይሮም። ጨንፈር ትምህርቲ ዞባ ማእከል ብምኽንያት 5 ጥቅምቲ ኣህጉራዊ መዓልቲ መምህራን ኣብ ንኡስ ዞባ ጋላ ነፍሒ ኣብ ዘካየዶ ጽምብል ን18 ኣብነታውያንን ገዳይምን መምህራን ሸሊሙ። ኣብቲ ሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕን ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃንን ዝተረኽብሉ ኣጋጣሚ፣ ሓላፊ ጨንፈር ትምህርቲ መምህር በላይ ሃብተጋብር ኣብ ዘስምዖ ቃል፣ እታ ዕለት መምህራን ብዝተሰከምዎ ሞያዊ ሓላፍነት ትምህርቲ ብዓይነት ንምምሕያሽ፣ ከምኡውን ኩሉ መዳያዊ ብቕዓት ዝወነኑን ክብርታት ሕብረተሰቦም ዝወረሱን መንእሰያት ንምፍራይ መብጽዕኦም ዘሐድሱላ ከም ዝኾነት ገሊጾም። ሓላፊ ትምህርቲ ኣብ ንኡስ ዞባ ጋላ ነፍሒ መምህር ዳንኤል ሰሎሙን ብወገኑ፣ መምህራን ሞይኦም ብምኽባር ውጽኢት ትምህርቲ ክብ ንምባል ኣበርቲዖም ክሰርሑ ተማሕጺኖም። ሓላፊ ጨንፈር ማሕበር መምህራን ዞባ ማእከል መምህር ዳንኤል መንግስተኣብ ድማ፣ ማሕበር ጎኒ ጎኒ እቲ ንዕብየትን ምዕባለን ትምህርቲ ዝገብሮ ኣበርክቶ፣ ሞያዊ ስነ ምግባር መምህራን ንምርግጋጽን ንምድንፋዕን ከም ዝሰርሕ ኣፍሊጦም። ኣብ መወዳእታ ኣብነታውያን ተባሂሎም ዝተረቑሑ ከምኡውን ካብ 40 ክሳብ 57 ዓመታት ኣብ ሞያ መምህርና ንዘገልገሉ ገዳይም መምህራን ሽልማት ተዓዲሎም። ኣብ ከተማ ከረን ኣብ ዕቃበ ካብ 1875 ክሳብ 1940 ዓመተ ምህረት ዝተሃንጹ ኣስታት 700 ታሪኻውያን ህንጻታት ኣለሊኻ ንምዕቃብ ዘተኮረ ዓውደ ዘተ ተኻይዱ። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ትሕዝቶ እልልታ ሃብተ ማርያም ብመልክዕ ጸብጻብ ከተቕርቦ እያ። ኣብ ከተማ ከረን ዝርከቡ ጥንታውያን ህንጻታት መበቆላውነቶም ከየጥፍኡ ንወለዶታት ክሰጋገሩ ምእንቲ ግቡእ ክንክንን ዕቃበን ክግበረሎም ብ2ን3 ጥቅምቲ ኣብ ዝተኻየደ ዓውደ ዘተ መዘኻኸሪ ቀሪቡ። ኣብቲ ብምውህሃድ ኮሚሽን ባህልን ስፖርትን ጨንፈር ምርምር ስነ ጥንታዊ ውርሻን ክፍሊ ባህልን ስፖርትን ዞባ ዓንሰባን ዝተወደበ ዓውደ ዘተ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዖ ቃል ብእርጋንን ሓላፍነት ዝጎደሎ ኣተሓሕዛን መልክዖም ተደዊኑ ኣብ ኣሰካፊ ኩነታት ዝርከቡ ህንጻታት ኣተሓሕዝኦምን ዕቃብኦምን ናይ ኩሉ ሓላፍነት ከም ዝኾነ ኣገንዚቡ። ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂ ብጊድኡ ብዛዕባ እዞም ህንጻታት ስነ ፍልጠታዊ ዳህሳሳዊ መጽናዕቲ ንምክያድ ምስ ጨንፈር ምርምር ስነ ጥንታዊ ውርሻ ተወሃሂዶም ክሰርሑ ምጽንሖም እቲ ዓውደ ዘተ ድማ መቐጸልትኡ ምዃኑ ኣብሪሆም። ኣብ ከተማ ከረን ካብ 1875 ክሳብ 1940 ንዝተሃንጹ ኣስታት 700 ታሪኻውያን ህንጻታት ኣለሊኻ ንምዕቃብ 2019 ክፍሊ ባህልን ስፖርትን ምስ ፕሮጀክት ውርሻ ኣስመራ ክፍሊ ህንጻዊ ልምዓት ዞባ ዓንሰባ ከተማ ከረንን ብምትሕብባር ዳህሳሳዊ መጽናዕቲ ብምክያድ ንምክልኻሎምን ቀጻልነቶም ዘውሕስ ጽገና ክግበረሎምን መደብ ከም እተሓንጸጸ ኣብቲ ኣጋጣሚ ተገሊጹ። ኣብቲ ዓውደ ዘተ ምስቲ ዛዕባ ምትእስሳር ዘለዎም ሸሞንተ መጽናዕታዊ ወረቓቕቲ ብጨንፈር ምርምር ስነ ጥንታዊ ውርሻ፣ ኮሚሽን ባህልን ስፖርትን ክፍሊ ህንጻዊ ልምዓት ዞባን ክቐርብ ከሎ፣ ተሳተፍቲ ንኩነታት እቶም ህንጻታት ብኣካል ንምዕዛብ ዑደት ኣካይዶምን ሓጋዚ ሓሳባትን ኣቕሪቦምን። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዝሃቦ መዛዘሚ ቃል፣ ሃይማኖታዊ፣ ቁጠባዊ፣ ታሪኻውን ባህላውን ክብርታትን ዝውንኑ ልዑል ኣገዳስነት ዘለዎም ታሪኻውን ህንጻታት ከተማ ከረን ጸጋ ሃገር ስለ ዝኾኑ፣ ሕብረተሰብ ብሓፈሻ፣ ወነንትን ተገልገልትን ድማ ብፍላይ ኣብ ምክንኻኖምን ምዕቃቦምን ብዕቱብ ክሰርሑ ኣዘኻኺሩ። ኣብ ከተማ ኣስመራ ዝርከባ ኣብያተ ትምህርቲ ሰማእታትን ደንበ ሰምበልን ኣብ ሃገራዊ መርመራ 12 ክፍሊ ብሉጽ ነጥቢ ንዘመዝገቡ ተምሃሮአን ሎሚ 5 ጥቅምቲ ሸሊመን። ቤት ትምህርቲ ካልኣይ ደረጃ ሰማእታት ካብ 3 ክሳብ 4 ምሉእ ነጥቢ ዘመዝገቡ ኣባላት መበል 36 ዙርያ ሃገራዊ ኣገልግሎት ተምሃሮኣ ኣብ ዝሸለመትሉ ኣጋጣሚ ካብቶም ዝተፈተኑ 519 ተምሃሮኣ እቶም 60.7 ሚእታዊት ናይ ዲግርን ዲፕሎምን ነጥቢ ከም ዘምጽኡ ርእሰ መምህር ናይታ ቤት ትምህርቲ መምህር ብርሃነ ወልዱ ገሊጾም። ኣብቲ ዕለት ንሽልማት ካብ ዝበቕዑ 20 ምሉእ 4 ነጥቢ ዘምጽኡ ዝርከብዎም 115 ተምሃሮ እተን 65 ማለት 56.3 ሚእታዊት ደቂ ኣንስትዮ ምዃነን እውን ወሲኹ ሓቢሮም። ኣመሓዳሪ ንኡስ ዞባ ገጀረት ኣቶ ሃይለ መለስን ሓላፊ ቤት ጽሕፈት ትምህርቲ ደቡባዊ ምብራቕ መምህር ኣብርሃለይ ኣረፋይንን ብወገኖም ተምሃሮ ብዘመዝገብዎ ዓወት ከይተዛነዩ ኣብ ዝቕጽል ናይ ኮሌጅ ህይወት ዕዉታት ኮይኖም ክወጹ ብሓያል ድርኺት ክጽዕቱ ጸዊዖም። ብተመሳሳሊ ኣብቲ ዕለት ቤት ትምህርቲ ማእከላይን ካልኣይን ደረጃ ደንበ ሰምበል ኣብ ሃገራዊ መርመራ 12 ክፍሊ ካብ 3 ክሳብ 4 ምሉእ ነጥቢ ዘመዝገቡ 101 ተምሃሮ ኣባላት መበል 36 ዙርያ ሃገራዊ ኣገልግሎት ሸሊማ። ርእሰ መምህር ናይታ ቤት ትምህርቲ መምህር ወረደ ብርሃን ዓይነታ ኣብ ዘቕረቦ ጸብጻብ ካብቶም ዝተፈተኑ 228 ተምሃሮ 138 ናይ ዲግሪ፣ 44 ድማ ናይ ዲፕሎም ነጥቢ ከም ዘመዝገቡ ኣብሪሆም። ካብ ቤት ጽሕፈት ትምህርቲ ደቡባዊ ምብራቕ መምህር ሓጎስ ኪዳነ ብወገኑ ንብሉጻት ተምሃሮ ምሽላምን ኣፍልጦ ምሃብን ሞራላዊ ግዴታ ቤት ትምህርቲ ምዃኑ ብምብራህ ተሸለምቲ ናብ ዝበረኸ ደረጃ ንምብጻሕ ጻዕርታቶም ክሕይሉ ኣዘኻኺሮም። ኣብ ንኡስ ዞባ ናቕፋ ምምሕዳር ከባቢ ማሬት ኣብ እዋን ክራማት ብውሒዝ ዝተባሕጎገ መሬት ንምፍዋስ ኣድማዒ ንጥፈታት ምዕቃብ ማይን ሓመድን ይሰላሰል ኣሎ። እቲ ካብ ወርሒ ነሓሰ ጀሚሩ መዓልታዊ 300 ጉልበት ሰብ ዝሳተፎ ዘሎ መደብ ምስራሕን ምጽጋንን ዛላታት ከምኡውን ምጽጋን ናይ ሓመድ ጽርግያታት ከም ዘጠቓልል ኣካያዲ ስራሕ ናይቲ ምምሕዳር ከባቢ ኣቶ ኢብራሂም ዓላ ሓቢሮም። በቲ ማእቶታዊ ስራሕ ዛጊት ልዕሊ 20,000 ሜትሮ ዛላ ከምኡውን ንምንቅስቓስ ኣጸጋሚ ዝነበረ 8 ኪሎ ሜተር ጽርግያ ከም ዝተጸገነ ብምጥቃስ፣ ንዝበለጸ ውጽኢት ተወሳኺ ናውቲ ማእቶት ክቕረበሎም ተላብዮም። ወፋሮ ብግዲኦም ዘካይድዎ ዘለዉ ወፈራ ኣብ ርእስቲ ፍግረ መሬት ንምክልኻል ዝህልዎ ኣበርክቶ ኣብ ምርጋእ ኣከባቢ ሓጋዚ ከም ዝኾነ ብምሕባር፣ ብዝሓየለ መልክዑ ከም ዝቕጽልዎ ኣረጋጊጾም። ኣብ ንኡስ ዞባ ናቕፋ ኣብ ግዜ ክራማ ዝወቅዕ ዝናብን ዝወርድ ሓያል ወሓይዝን ኣብ ሕርሻዊ ትሕተ ቅርጽን ጽርግያታትን ዕንወት ስለ ዘውርድ፣ ዓመት መጸ ወፈራታት ከም ዝካየድ ወኪል ኤሪና ሓቢሩ። ዝስዕብ ዜናታት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ኣባል ኪዳን ሰሜን ኣትላንቲክ ኔቶ ዝኾነት ፖላንድ ንዝመጽእ ዓመት ዘገልግል ክብረ ወሰን ዝሓዘ ወተሃደራዊ ባጀት ሰሊዓ። ፖላንድ ነቲ ጽላት ልዕሊ 47 ቢልዮን ዶላር ከም ዝሰልዐት፣ እዚ ድማ ኣቐዲማ ካብ ዝሰልዓቶ መጠን ገንዘብ እቲ ዝዓበየ ምዃኑ ጸብጸባት ይሕብሩ። እቲ ገንዘብ 4.7 ሚእታዊት ካብ ጃምላ ሃገራዊ እቶት ሃገሩ ከም ዝሽፍን ሚኒስትሪ ፋይናንስ ናይታ ሃገር ኣነጺሩ ኣሎ። ዝዓበየ ክፋል ናይቲ ባጀት ኣብ ሸመተ ዝተራቐቐ ኣጽዋርን ነፈርቲ ኲናትን ከም ዝውዕል ሰብ መዚ ምክልኻል ፖላንድ ሓቢሮም ኣለዉ። ባጀት ምክልኻል ፖላንድ ኣብ ዓመት 2023 ልዕሊ 34 ቢልዮን ዶላር፣ ኣብዚ ዓመት እዚ ድማ ኣስታት 40 ቢልዮን ዶላር ምንባሩ ጸብጸባት ይሕብሩ። ጸጥታዊ ዘይርግኣት ምብራቕ ኣውሮጳ ሃገራት ናይቲ ዞባ ዓቕሚ ምክልኻለን ከደንፍዓ ይደፋፍአን ከም ዘሎ እዮም ወተሃደራውያን ክኢላታት ዝጠቕሱ። ኣርጀንቲና ኣብ ትሕቲ ግዝኣት ብሪጣንያ ዘለዋ ደሴታታ ንምምላስ እተካይዶ ዲፕሎማስያዊ ጻዕሪ ከም እተሕይሎ ኣፍሊጣ። እዚ ዝተሓበረ ብሪጣንያ ኣብ ትሕቲ ግዝኣት ንዝጸንሓ ዋንነት ማሪሸስ ዝኾና ደሴታት ቻጎስ ክትመልስ ድሕሪ ምስምማዓ እዩ። ብሪጣንያ ንደሴታት ቻጎስ ናብ ሞሪሸስ ክትመልስ ንዝወሰደቶ ስጉምቲ ዝሞገሰ ሚኒስትሪ ጉዳያት ወጻኢ ኣርጀንቲና ኣብ ጉዳይ ደሴታት ፎክላንድ ተመሳሳሊ ውሳኔ ክትወስድ ጸዊዑ ኣሎ። ኣብ ኣትላንቲካዊ ውቅያኖስ ዝርከባ ደሴታት ፎክላንድ ንልዕሊ 200 ዓመታት ኣብ ትሕቲ ግዝኣት ብሪጣንያ ከም ዝጸንሓ ዝጠቕሱ ጸብጻባት፣ ኣርጀንቲና ንምምላሰን ከተካይዶ ዝጸንሐት ዲፕሎማስያዊ ጻዕሪ ዛጊት ፍረ ከም ዘይተረኽቦ የረድኡ። መንግስቲ ኣርጀንቲና እተን ደሴታት ክምለስኦ ናብ ባይቶ ጸጥታ ውድብ ሕቡራት ሃገራት ጻውዒት ከቕርብ ጸኒሑ እዩ። ኣርጀንቲና ኣብ 1816 ዓመተ ምህረት ካብ እስጳኛ ናጽነታ ኣብ ዝረኸበትሉ እዋን እተን ደሴታት ኣካል ልኡላዊ ግዝኣታ ከም ዝነበራ፣ መንግስቲ ብሪጣንያ ግና ኣብ 1833 ዓመተ ምህረት ጎቢጡ ከም ዝሓዘን እያ እትወቅስ። ኣርጀንቲናን ብሪጣንያን ኣብ 1982 ዓመተ ምህረት ብጉዳይ እተን ደሴታት ንልዕሊ ክልተ ኣዋርሕ ዝቐጸለ ህይወት ልዕሊ 1000 ሰባት እውን ዝቐዘፈ ኲናት ከም ዘካየዳ ጸብጻባት ይሕብሩ። ዕጡቓት ጉጅለታት ሄይቲ ትማሊ 4 ጥቅምቲ ብዘካየድዎ መጥቃዕቲ ቆልዓ ሰበይቲ ዝርከብዎም ብውሕዱ 70 ሰባት ሞይቶም። በቲ ኣብ ማእከላይ ሸነኽ ሄይቲ ዝተፈጸመ መጥቃዕቲ ዓሰርተታት ካልኦት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ከኣ ተሓቢሩ። ኣብ ሄይቲ ዝካየድ መጥቃዕትታት ዝምታ፣ ዘይሕጋዊ መሸጣ ጠበናጁ፣ ዓመጽን ካልእ ገበናትን እናወሰኸ ይመጽእ ከም ዘሎ ዝጠቕሱ ጸብጻባት፣ ብሰንኩ ማሕበረ ቁጠባዊ ጸገማት ህዝቢ ናብ ዝኸፍአ ደረጅኡ ከም ዘንቆልቆለ የረድኡ። ብሰንኪ እቲ ተርእዮ ልዕሊ 700,000 ሰባት ተመዛቢሎም፣ ኣስታት ፍርቂ ካብ ህዝቢ ናይታ ሃገር ድማ ተጸባይ ህጹጽ ረድኤት ኮይኑ ከም ዘሎ ይጥቀስ። ሰፊሕ ክፋል ሄይቲ ኣብ ትሕቲ ዕጡቓት ጉጅለታት ወዲቑ ከም ዘሎ እዮም ናይ ቀረባ ተዓዘብቲ ዝገልጹ። ጀርመን ንዩክሬንን እስራኤልን እትገብሮ ዘላ ወተሃደራዊ ደገፍ ደው ከተብሎ ዝጽውዕ ናይ ተቓውሞ ሰልፊ ትማሊ 4 ጥቅምቲ ኣብ ከተማ በርሊን ተኻይዱ። ሰልፈኛታት እቲ ወተሃደራዊ ደገፍ ጠንቂ ኣህጉራዊ ጸጥታዊ ቅልውላው ይኸውን ከም ዘሎ ብምሕባር፣ ሃገሮም ካብኡ ተሓይባ ግጭታት ንምዕራፍ ዲፕሎማስያዊ ኣማራጺ ከተቐድም ጸዊዖም። ጀርመን ጥራይ ዘይኮነት፣ ካልኦት ሃገራት ምዕራብ እውን ነቲ ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት፣ ከምኡውን ኣብ ማእከላይ ምብራቕ ተወሊዑ ዘሎ ግጭት ደው ንምባል ሓበራዊ ጻዕረን ከሐይላ እቶም ሰልፈኛታት ተማሕጺኖም ኣለዉ። ንዩክሬን ዘመናውያን ታንክታትን ተተኮስትን ዘጠቓልል ገዚፍ ወተሃደራዊ ሓገዝ ክትገብር ዝጸንሐት ጀርመን፣ ንኣሜሪካ ስዒባ ዝዓበየ ወተሃደራዊ ደገፍ ዝለኣኸት ምዃና ጸብጻባት የረድኡ። ሃገራት ምዕራብ ንዩክሬን ዝገብሮ ዘለዋ ወተሃደራዊ ደገፍ ዝቃወም ሰልፍታት ኣብ ሓያሎ ከተማታት ኣውሮጳ ክካየድ ምጽንሑ ጸብጻባት ይሕብሩ። ኣብ 16 ሃገራት ምዕራብን ማእከላይን ኣፍሪቃ ብዝተኸስተ ዕልቕልቕ ልዕሊ 5 ሚልዮን ሰባት ብኣሉታ ከም ተጸልዉ ጸብጻባት ውድብ ሕቡራት ሃገራት ኣፍሊጦም። በቲ ብዝሓለፈ ዓሰርተታት ዓመታት ኣብቲ ከባቢ ካብ ዝተኸስተ ዝሓየለ ምዃኑ ዝተገልጸ ተፈጥራዊ ሓደጋ ልዕሊ 1000 ሰባት ክመቱ እንከለዉ ኣማኢት ካልኦት ድሃዮም ከም ዝጠፍአ ተሓቢሮም። ብዘይካዚ ኣብ ትሕተ ቅርጺ ብሓፈሻ ኣብ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ልዕሊ 740,000 ሰባት ከም ተመዛበሉ ጸብጻባት ገሊጾም። ሃገራት ዞባ ምዕራብ ኣፍሪቃ ዝኾና ጫድ፣ ኒጀርን ናይጀርያን በቲ ተርእዮ ብኸቢድ ካብ ዝተሃስያ ምዃነን ከኣ ተፈሊጡ ኣሎ። በቲ ዕልቕልቕ ሰፊሕ ናይ ሕርሻ መሬት ብምድምሳሱ ኣብቲ ከባቢታት ተኸሲቱ ዝጸንሐ ሓደጋ ጥሜት መሊሱ ክገድድ ከም ዝኽእል ይእመት። ህንዲ ካብ ሩስያ እትሽምቶ ዘይተጻረየ ነዳዲ ብዝሓለፈ ወርሒ መስከረም ከም ዝዘየደ ተሓቢሩ። እቲ መጠን ምስ ናይ ወርሒ ነሓሰ ክነጻጸር እንከሎ ብልዕሊ 6 ሚእታዊት ክብ ብምባል መዓልታዊ 1.88 ሚልዮን በርሚል ከም ዝበጽሐ እዮም ጸብጻባት ዘረድኡ። ህንዲ ልዕሊ 85 ሚእታዊት ካብ ጠቕላላ ጠለባት ነዳዲኣ ኣብ እታው ከም ዝምርኮስ ዝፍለጥ ኮይኑ ዝበዝሐ ክፋሉ ካብ ሩስያ ከም እትሽምቶ ይግለጽ። ሰደድ ጸዓት ብቐንዱ ድማ ሰደድ ነዳዲ ኣብ ገስጋስ ንግዳዊ ልውውጥ ሩስያን ህንድን እወታዊ ተራ ይጻወት ከም ዘሎ እዮም ዝሕብሩ። ኣብ ዝሓለፈ ዓመት መጠን ንግዳዊ ምልውዋጥ ሩስያን ህንድን ልዕሊ 65 ቢልዮን ዶላር ምንባሩ ዝሕብሩ ጸብጻባት ነቲ ኣሃዝ ኣብ ዝመጽእ ቀረባ ዓመታት ናብ 100 ቢልዮን ዶላር ክብ ንምባሉ ይሰርሓ ምህላወን የረድኡ። ሩስያን ህንድን ብናይ ገዛእ ርእሰን ባጤራ ዘካይድኦ ንግዳዊ ምልውዋጥ ዓመታዊ እናወሰኸ ይመጽእ ከም ዘሎ እውን ይጥቀስ። ዜናታት ንምዝዛሙ ኣርእስተ ዜና ክደግመልኩም። ሚኒስትሪ ሕርሻ ንድሕነት መግቢ ዝዓለመ ሃገራዊ ዓውደ ዘተ ኣብ ኣስመራ ኣቃኒዑ። ኣብ ዞባ ማእከል ብምኽንያት ኣህጉራዊ መዓልቲ መምህራን ኣብነታውያንን ገዳይምን መምህራን ኣፍልጦ ተዋሂቦም። ኣብ ከተማ ከረን ናብ ዕቃበ ጥንታውያን ህንጻታት ዘተኮረ ዓውደ ዘተ ተኻይዱ። ፖላንድ ንዝመጽእ ዓመት ዘገልግል ክብረ ወሰን ዝሓዘ ወተሃደራዊ ባጀት ሰሊዓ። ኣርጀንቲና ኣብ ትሕቲ ግዝኣት ብሪጣንያ ዘለዋ ደሴታታ ንምምላስ እተካይዶ ጻዕሪ ከም ተሐይሎ ገሊጻ። ዕጡቓት ጉጅለታት ሃይቲ ብዘካየድዎ መጥቃዕቲ ብውሕዱ 70 ሰባት ሞይቶም። ክቡራትን ክቡራንን ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።